ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 19 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ባይቶ ዞባ ማእከል ውጽኢት መበል 17 ስሩዕ ኣኼባኡ ንህዝቢ ኣቕሪቡ። ሰራሕተኛታት ፋብሪካ ፕላስቲክ ኤርትራ ንትምህርቶም ዝድርዕ ተመክሮ ከም ዝቐሰሙ ገሊጾም። ኣብ ጢዖ ገስጋስ ጎስጓስ ኣንጻር ጎዳእቲ ልምድታት ተኻይዱ። እስራኤል ኣብ ልዕሊ ኢራን ስጉምቲ ክትወስድ ከም እትኽእል ኣጠንቂቓ። ስዑዲ ዓረብ ባይቶ ጸጥታ ኣብ ልዕሊ ኢራን ንዘቕረቦ ክሲ ደጊፋ። ኣብ ናይጄርያ ብዝተኻየደ መጥቃዕቲ 18 ሰላማውያን ሰባት ተቐቲሎም። ባይቶ ዞባ ማእከል ውጽኢት ናይቲ ውሁድ ስራሕ ንሃገራዊ መኸተን ልምዓትን ብዝብል ቴማ ኣብ መወዳእታ ናይ ዝሓለፈ ወርሒ ታሕሳስ ዘካየዶ መበል 17 ስሩዕ ኣኼባኡ በብንኡስ ዞባኡ ንህዝቢ ኣቕሪቡ። ኣባላት ባይቶ ኣብቲ ምስ ዝውክልዎ ህዝቢ ዝገበርዎ ርክባት፣ መንግስቲ ጎኒ ጎኒ እቲ ተጻብኦታት ንምምካት ዘሰላስሎ ናይ መኸተ መደባት፣ ማሕበረ ቁጠባዊ ጠለባት ህዝቢ ንምምላእን ኣብ ቀረባት ከጋጥም ዝጸንሐ ሕጽረታት በብመድረኹን ከከም ቀዳምነታቱን ንምፍታሕን ንዘካየድዎ ወፍርን ውጽኢቱን ኣብ ዝሃብዎ መብርሂ፣ ኣብ ቀረብ ጽሩይ ዝስተ ማይን ሓይሊ ኤሌክትሪክን መጺኡ ዘሎ ለውጢ መርኣያ ናይቲ ብቐጻሊ ዝካየድ ዘሎ ጻዕሪ ከም ዝኾነ ኣብሪሆም። ህዝቢ በብኸባቢኡ ተወዲቡ ብቐንዱ ኣብ ምዕቃብ ሓመድን ማይን ከምኡውን ምግራብ ዘሰላስሎ ዘሎ ንጥፈታት ብዝተወሃሃደ መልክዕ ክቕጽል ይግባእ ዝበሉ እቶም ኣባላት ባይቶ፣ ኣብ ኩሉ መዳያት ብመልክዕ ወፈራታት ዝካየድ መደባት ኣድማዒ ስለ ዝኾነ፣ በብደረጅኡ ዘለዉ ኣመሓደርቲ ኣብቲ ካልእ ንህይወት ህዝቢ ብቐረባ ዝጸሉ ማሕበራዊ ኣገልግሎታት እውን ከም ዝቕጽል ክገብሩ ተላብዮም። መንግስቲ መሰረታዊ ትሕተ ቅርጽን ምንጪ ማይን ብምውዳድ ዜጋታት ብኣካል ኣብ ሕርሻዊ ልምዓት ተሳቲፎም ነፍሶም ዝኽእልሉ ከፊትዎ ንዘሎ ዕድልን ረብሓኡን ዝምልከት መብርሂ ዝሃቡ እቶም ወከልቲ ህዝቢ፣ ነበርቲ ዞባ ማእከል ብግቡእ ክጥቀሙሉ ከምኡውን ጽሬት ከተማኦምን ከባቢኦምን ብግቡእ ክዕቅቡ ኣዘኻኺሮም። ተሳተፍቲ ናይቲ ኣኼባታት ኣብ መወዳእታ ምስ ምእታው ክራማት ኣብ ዘራእትን ጥሪትን ክረኣዩ ንዝኽእሉ ሕማማትን ባልዓትን ቅድመ ምድላዋት ክግበር፣ ዘቤታዊ ቱሪዝም ንምምዕባልን በብኸባቢኡን ትካሉን ዑደታት ክውደብ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። መንእሰያት ሰራሕተኛታት ፋብሪካ ፕላስቲክ ኤርትራ ኣብ ስራሕ ዝረኸቦ ተመክሮ ንትምህርቶም ከም ዝደርዖ ገሊጾም። ሃብቶም ፍረዝጊን ዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። መንእሰያት ሰራሕተኛታት ፋብሪካ መፍረ ውጽኢት ፕላስቲክ ኤርትራ ኣብ ስራሕ ዝረኸብዎ ተመክሮ ነቲ ኣብ ኮሌጃትን ኣብያተ ትምህርቲ ስነ ኪነትን ዝቐሰምዎ ክልሰ ሓሳባዊ ትምህርቲ ከም ዝደርዖን ሓድሽ ዕድላት ከም ዝኸፈተሎምን ገሊጾም። ካብ ትካላት ላዕለዋይ ትምህርቲ ይኹን ማእከላት ሞያዊ ስልጠናታት ዝምረቑ መንእሰያት፣ እቲ ዝበዝሐ ሒዞሞ ዝወጹ ፍልጠት ክልሰ ሓሳባዊ ምዃኑ ዝጠቐሱ እቶም ወሃብቲ ርእይቶ፣ ኣብቲ ዝምደብሉ ትካል ምውርራስ ተመክሮን ክእለትን ማእከል ዝገበረ ምሕደራ ምስ ዝህሉ፣ ዓቕሞም ብምምዕባል ኣድማዕነቶም ብግብራዊ ስራሕ ከዕዝዝ ከም ዝሕግዞም ኣረዲኦም። ኣብዚ ምስ መጻኻ እቲ ንስኻ ትቐስሞ ትምህርቲ በቲ ንስኻ ዘለኻዮ ደረጃ ዘይኮነ ዘሎ እቲ ምውርራስ ተመክሮ ማለት እዩ። እቶም ዝዓበዩ ሰባት ኣብ ዝጸንሑና ንዓና እንዳውረሱና፣ ከም እንደገና እቶም ብድሕሬና ዝመጹ ከኣ ንሕና እንዳውረስናዮም፣ እቲ ዘሎ ሓድነት ናይቲ ስራሕ ኩሉ ንኣብነት ኣብ ናይ ኦፕሬተር ይኹን ኣብ ናይ ካልእ ማለት ዘሎ ስራሓት ናይቲ ገዛ ናይቲ ትካል ብሓፈሻ ማለት እዩ ንብሙሉ ብሓባር ኮንካ ተሰማሚዕኻ ይህን ይህን ተባሂልካ እቲ ዘለካ ሞያ ነቲ ደይብሉ ሞያ እንዳወረስካዮ ምውራስ ተመክሮ እንዳገበርካ እቲ ዘሎ ካብቶም ልዕሌኻ ዝጸንሑ ግዜ ዝበልዑ ሞያ ዘለዎም ሰባት ካብኦም እንዳተወራረስካ ጽቡቕ ትምህርቲ እንዳሓዝካ ኣብቲ ናይ ኦፕሬቲንግ ሲስተም ማለት እዩ ናይ ማሽናት ኣብዚ ዘላ ምሳና ብምለን ካብ ጫፍ ክሳብ ጫፍ ዘላ ኣብ ምለን ኮይና ንሰርሕ ኣለና ማለት እዩ። ሓደ ሰብሲ ትምህርቲ ወዲኡ ዋላ በቲ ፊልድ ናቱ ተማሂሩ መፂኡ ዝመከሮ ኣብ ትምህርቲ ኣይረኽቦን እዩ፣ ኣብ ስራሕ ኢኻ ክትረኽቦ። ኣብዚ ናይ ስራሕ ባይታ ስለ ዘሎ ቀፃሊ ስራሕ እውን ስለ ዘለና ከም ዝረኣኹሞ ዋላ ማተርያል ካብ ደገ ተሓፂሩና ካብ ናይ ደገ ካብ ዝተበላሸወ ኣኻኺብና ኢና ንሰርሕ። ስራሕ ጠጠው ኣይነብሎን ኢና። ነዚ ሕጂ ተማሂሩ ዝመፅእ መንእሰይ ኣብዚ በብናቱ ሞያ ነቲ ተመክሮ ነቲ ትምህርቲ ናቱስ ናብ ተመክሮ እዩ ዝገብሮ። እንታይ ይኸውን ኣሎ? ይበስል ኣሎ ማለት። ኣብቲ ተመዲቦም ዝሰርሕሉ ዘለዉ ፋብሪካ ሓላፍነታውያንን ኣፍረይትን ኮይኖም ናይ ዋንነት ስምዒት ከም ዝሰርጾም ገይሩ ዘሎ፣ እቲ ኣብኡ ዘሎ ኣብ ምውርራስ ዝኣምን ምኩር ዓቕሚ ሰብን ምሕደራን ምዃኑ ዝሓበሩ እቶም መንእሰያት፣ እዚ ወነንቲ ዝተፈላለየ ሞያታትን ናይ ስራሕ ዲሲፕሊንን ክኾኑ ከም ዝሓገዞም ሓቢሮም። እዚኣ ሕማቕ እንድያ፣ ከምዚኣ ትገብር ኣለኻ፣ እዚኣ ከምዚኣ ኣዐርያ፣ ነቲ ጽቡቕ ትገብሮ ነገር ከኣ ጽቡቕ እዚኣ ተበግስ ተላ፣ ከምዚ ጌርካ ተዓወተላ። ሓፈሻዊ በቃ ትሪኦ ከለኻ ስድራ ቤታዊ ኣካይዳ እዩ ዘለና ኣብዚ። ተወራረስና ኢና ንኸይድ ዘለና። ኣነ ዘይፈልጦ ካብኣቶም ክፈልጥ እኽእል፣ እሶም ዘይፈልጥዎ ከኣ ኣነ ንዖም የፍልጦም ኣለኹ ማለት እዩ። እዚ ኩሉ እናተወራረስና ኢና ኣብዚ ደረጃ እዚ በጺሕና። ኣብ ከተማ ባጽዕ ተደኲኑ ዝርከብ ፋብሪካ መፍረ ውጽኢት ፕላስቲክ ኤርትራ፣ ንሃገራዊ ልምዓት መደባት ብሓፈሻ፣ ንሕርሻዊ ልምዓት፣ ቀረብ ጽሩይ ዝስተ ማይን መእለዪ ረሳሕ ፈሳስን ዝውዕል ሻምብቆታትን ጎማታት ማይን ንምፍራይ ብዝብል ዕላማ ኣብ 2007 ዝተደኮነ እዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ምስ ነበርቲ ሓውሲ ከተማ ጢዖ ኣብ ዝገበሮ ርክብ፣ ምኽንሻብ ደቂ ኣንስትዮ ክውገድ ዘለዎ ሃሳይ ልምዲ ምዃኑ ገሊጹ። ንሱ ኣብ መግለጺኡ፣ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ምኽንሻብን ድማ ብፍላይ ንምዕባለ ጓል ኣንስተይቲ ብኣሉታ ዝጸሉ ምዃኖም ብምብራህ፣ ብዝተፈላለዩ ኣካላት ብዝካየዱ ዘለዉ ጎስጓሳትን ኣስተምህሮታትን ከም ተርእዮ ክጎድል ክኢሉ እኳ እንተሎ፣ ናብ ዝተሓተ ንምውራዱ ንቑሕ ተሳትፎ ሕብረተሰብ ወሳኒ ምዃኑ ኣብሪሁ። ሓላፊ ጨንፈር ሚኒስትሪ ጥዕና እቲ ዞባ ኣቶ ኣሰፋው ነጋሲ ብወገኑ፣ ምኽንሻብ ደቂ ኣንስትዮ ዕጉት ሕርሲ ብምስዓብ ንህይወት ኣደን ዕሸልን ኣብ ሓደጋ ዘውድቕ ምዃኑ ብምሕባር፣ ክውገድ ብውህደት ምስራሕ ከም ዘድሊ ገሊጹ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። እስራኤል ኣድላዪ ኮይኑ እንተረኺባቶ፣ ኣብ ልዕሊ ኢራን ስጉምቲ ክትወስድ ከም እትኽእል ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ከተማ ሙኒኽ ጀርመን ኣብ ዝቃናዕ ዘሎ ዋዕላ ጸጥታ ኣብ ዘስምዖ መደረ ኣጠንቂቑ። ትማሊ 18 ለካቲት ኣካል ናይቲ ሓንቲ ንልኡላዊ መሬት እስራኤል ጥሒሳ ከም ዝኣተወት ዝገለጻ ሰብ ኣልቦ ነፋሪት ኣብ ኢዱ ሒዙ መደረ ዘስምዐ ቀዳማይ ሚኒስተር ነታንያሁ፣ ኢራን ንዓለምና ዝዓበየት ጸጥታዊ ሓደጋ ምዃና ብምኽሳስ፣ ሃገሩ ነዚ ከም ዘይትጻወሮ ኣፍሊጡ። ቀዳማይ ሚኒስተር ነታንያሁ ወሲኹ፣ ሃገሩ ኣብ ልዕሊ እቶም ንእስራኤል ቀጥታዊ ስግኣት ዝኾኑ ዘለዉ ልኡኻት ኢራን ክብል ዝጠቐሶም ጥራይ ዘይኮነ፣ ኣብ ልዕሊ ኢራን እውን ስጉምቲ ክትወስድ ከም እትኽእል ኣጠንቂቑ። ኣሜሪካን ሃገራት ኤውሮጳን ንምስፍሕፋሕ ኢራን ኣብ ማእከላይ ምብራቕ ንምቑጻይ ቅልጡፍ ስጉምቲ ክወስዳ ዝጸውዐ ቀዳማይ ሚኒስተር ነታንያሁ፣ ንምስፍሕፋሕ ኢራን ኣብቲ ዞባ ዘርኢ ካርታ ንተሳተፍቲ ናይቲ ዋዕላ ኣቕሪቡ። ኣብቲ ዋዕላ ዝተሳተፈ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛሪፊ ኣብ ዝሃቦ ጋዜጣዊ መግለጺ፣ እስራኤል ንምጥሓስ ልኡላውነት ከም ፖሊሲ ሒዛ ትሰርሓሉ ከም ዘላ ብምኽሳስ፣ ንመግለጺ ቀዳማይ ሚኒስተር ነታንያሁ ነጺግዎ። እስራኤል ብተደጋጋሚ ንልኡላውነት ሶርያ ብምጥሓስ መጥቃዕትታት ከተካይድ ምጽንሓ ዝሓበረ ሚኒስተር ዛሪፊ፣ መንግስቲ ሶርያ ይኣክል ብምባል ንልኡላዊ ግዝኣቱ ጥሒሳ ንዝኣተወት ነፋሪት ኲናት እስራኤል ወቒዑ ድሕሪ ምውዳቑ፣ እስራኤል ከምዚ ዝበለ መግለጺታት ከተቕርብ ዘስደምምን ንፖሊሲ እስራኤል ኣብ ዞባ ማእከላይ ምብራቕ ዘጉልሕን እዩ ክብል ገሊጹ። እስራኤል፣ ኢራን በቲ ምስ ሶርያ ዘዳውብ ከባቢታት ኣብ ልዕሊኣ መጥቃዕቲ ንምፍጻም ትደናደን ከም ዘላ ብምኽሳስ፣ ንዶባታ ካብ ህልውና ኣስጋእቲ እትብሎም ሽበራውያን ንምንጻህ ወተሃደራዊ ስጉምቲ ከም እትወስድ እያ ክትገልጽ ጸኒሓ። መንግስቲ ስዑዲ ዓረብ፣ ኢራን እትውንኖ ባሊስቲካዊ ሚሳይል ኣብ ኢድ ተቓወምቲ ሓይልታት ሑቲዩን ናይ የመን ከይኣቱ ካብኣ ዝሕተት ብዘይምግባራ፣ ብብሪጣንያ፣ ኣሜሪካን ፈረንሳን ንዝረቐቐ ናይ ኩነኔ ንድፊ እማመ ዘለዋ ደገፍ ገሊጻ። ሚኒስተር ጉዳያት ወጻኢ ስዑድያ ዓድል ኣልጁቤሪ ብ18 ለካቲት ንሮይተርስ ኣብ ዝሃቦ ሓበሬታ፣ እቲ ንድፊ እማመ ምስ ዝጸድቕ፣ ኢራን ንተቓወምቲ ሑቲዩን ባሊስቲካዊ ሚሳይል ብምሃብን ብዘውረዶ ጉድኣትን ተሓታቲት ከም ዝገብራ ኣነጺሩ። ብዘይካዚ፣ እቲ ብ26 ለካቲት ክጸድቕ ትጽቢት ዝግበረሉ ንድፊ እማመ፣ ኢራን ንሽበራውያን ሓይልታት ትድግፍ ከም ዘላ ዘነጽር ምዃኑ ሚኒስተር ዓድል ኣልጁቤሪ ሓቢሩ። ተቓወምቲ ሓይልታት ሑቲዩን ናይ የመን ኣብ ልዕሊ ስዑዲ ዓረብ ተኸታታሊ መጥቃዕቲ ባሊስቲክ ሚሳይል ከም ዘካየዱ፣ እንተኾነ ግን ዕላምኡ ከይወቕዐ ብሰራዊት ስዑድያ ከም ዝበርዓነ ይፍለጥ። እዚ ብብሪጣንያ፣ ኣሜሪካን ፈረንሳን ዝረቐቐ ንድፊ እማመ፣ ባይቶ ጸጥታ ሕቡራት ሃገራት ኣብ ልዕሊ የመን ኣጽኒዕዎ ዘሎ እገዳታት ብዓመት ክናዋሕ ዝጽውዕ ክኸውን እንከሎ፣ ባይቶ ጸጥታ ኣብ ልዕሊ እታ ሃገር ተወሳኺ እገዳ ከጽንዕ ባብ ዘርሑ ምዃኑ እዩ ዝግለጽ። ብስዑዲ ዝምራሕ ልፍንቲ ሓይልታት ሃገራት ዓረብ ካብ 2015 ንመንግስቲ የመን ብምድጋፍ ኣብ ልዕሊ እቶም ንሰሜናዊ ሸነኽ እታ ሃገር ተቖጻጺሮም ዝርከቡ ሑቲዩን ቀጥታዊ ወተሃደራዊ ስጉምቲ ይወስድ ከም ዘሎ ይፍለጥ። ኣብ ሰሜናዊ ሸነኽ ናይጄርያ መንነቶም ዘይተፈልጠ ዕጡቓት ብ17 ለካቲት ብዘካየድዎ ርእሰ ቅትለታዊ መጥቃዕቲ ብውሕዱ 18 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ማይዱጉሪ ዝተፈጸመ ሰለስተ ሽበራዊ መጥቃዕትታት ልዕሊ 20 ካልኦት ከም ዝቖሰሉ ዝሓበሩ ተዓዘብቲ፣ ሓላፍነት ዝወሰደ ኣካል ከም ዘየለ ገሊጾም። እዚ መጥቃዕቲ እዚ ሰራዊት ናይጄርያ ኣብ ልዕሊ ሽበራዊ ጉጅለ ቦኮ ሓራም ብዘካየዶ ስርሒት ሰብኣውን ንዋታውን ክሳራ ከም ዘውረደ ድሕሪ ምግላጽ እዩ ዝካየድ ዘሎ። በዚ ድማ እቲ ሽበራዊ ጉጅለ ሕነ ንምፍዳይ ዝወሰዶ ስጉምቲ ክኸውን ከም ዝኽእል ይእመት። ኣብ ሰሜናዊ ናይጄርያ ዝንቀሳቐስ ቦኮ ሓራም ካብ 2009 ንደሓር ብዘካየዶ መጥቃዕትታት ህይወት ልዕሊ 20,000 ሰባት ከም ዝጠፍአ ጸብጻባት ይገልጹ። ኢራንን ህንድን ቁጠባዊ ዝምድነአን ንምድንፋዕ ዘኽእል ስምምዓት ከቲመን። እቲ ስምምዕ ፕረዚደንት ኢራን ሓሰን ሩሓንን ቀዳማይ ሚኒስተር ህንዲ ናሬንድራ ሞዲን ብ17 ለካቲት ኣብ ከተማ ኒው ደልሂ ኣብ ዘካየድዎ ርክብ እዩ ተበጺሑ። ክልቲኦም መራሕቲ ቁጠባዊ ሽርክነት ንምድንፋዕ ክካየድ ንዝጸንሐ ንግዳዊ ንጥፈታት ክብ ከብልዎ ኣብ ምርድዳእ በጺሖም። ነቲ ቁጠባዊ ንጥፈታት ንምስልሳል፣ ጸጥታዊ ኩነታት ዞባ ማእከላይ ኤስያ ብሓፈሻ፣ ናይ ኣፍጋኒስታን ድማ ብፍላይ ክመሓየሽ ከም ዘለዎ ዝገለጹ እቶም መራሕቲ፣ ሃገራቶም ኣብ ምርግጋጽ ጸጥታ እቲ ዞባ ብሓባር ክሰርሓ ምዃነን ኣረዲኦም። ንሳቶም ንጉዳይ ኒውክሌሳዊ መደባት ኢራን ኣመልኪቶም ከም እተዘራረቡ እውን ተፈሊጡ ኣሎ። ኢራንን ህንድን ኣቐዲመን ሓያሎ ንግዳዊ ስምምዓት ከም ዝኸተማ ጸብጻባት ይጠቕሱ። ሩስያ ስኾይ 35 ዝዓይነተን 11 ዘመናውያን ናይ ውግእ ነፈርቲ ንኢንዶኔዥያ ክትሸጠላ ተሰማሚዓ። እዚ ናይ ልዕሊ 1 ቢልዮን ዶላር ስምምዕ ዝምልከቶም ሰብ መዚ ክልቲኤን ሃገራት ኣብዚ ሳልስቲ እዚ ኣብ ከተማ ጃካርታ ከም ዝኸተምሉ ተፈሊጡ። እተን ነፈርቲ ኣብ ውሽጢ እዚ ዓመት እዚ በብእብረ ንኢንዶኔዥያ ክርከባ ምዃነን ኣብቲ ስምምዕ ተጠቒሱ ኣሎ። እቲ ስምምዕ ዝምድና ክልቲኤን ሃገራት ከደንፍዕን ወተሃደራዊ ዓቕሚ ኢንዶኔዥያ ከጎልብትን ከም ዝኽእል ብኣግኡ ተኣሚቱ ኣሎ። መስርሕ ምድላይ ናይታ ትማሊ 18 ለካቲት 66 ሰባት ኣሳፊራ እንከላ ኣብ ማእከላይ ሸነኽ ኢራን ዝተሓምሸሸት ናይ መጓዓዝያ ነፋሪት ብሰንኪ ኣብቲ ከባቢ ዘሎ ሕማቕ ኩነታት ኣየርን እምባታት ዝበዝሖ ኣቀማምጣ መሬትን ተዓናቒፉ ከም ዘሎ ተገሊጹ። ልዕሊ 100 ኣባላት ሲቪላዊ ድሕነት ብብርክት ዝበላ ሄሊኮፕተራት ተሰኒዮም ኣብቲ መስርሕ ምንዳይ ተዋፊሮም ከም ዘለዉ እዮም ሰብ መዚ ኢራን ዝሕብሩ ዘለዉ። ጠንቂ እቲ ሓደጋ ሕማቕ ኩነታት ኣየር ወይ እውን ቴክኒካዊ ጸገም ክኸውን ከም ዝኽእል እዩ ኣፈናዊ ግምታት ዝወሃብ ዘሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ቀጺሉ ዝቐርብ ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ሩዋንዳ ክካየድ ዝቐነየ ሻምፒዮን ኣፍሪቃ 2018 ትማሊ ሰንበት ብዝተኻየዱ ውድድራት መጋረጃ ዓጽዩ። ኣባል ሃገራዊት ጋንታ ኤርትራ ኣማኑኤል ገብረእግዚኣብሄር ድማ ሻምፒዮን ኣፍሪቃ 2018 ኮይኑ። ዓበይቲ ትሕቲ 23 ዓመት ተቐዳደምቲ ብሓባር እዮም ተወዳዲሮም። ኣብዛ ውድድር ተቐዳደምቲ ኣብ ሰዓት 39.58 ኪሎ ሜትር እናተሓንበቡ እዮም ንውድድሮም ኣካይዶም። ኤርትራውያን ተቐዳደምቲ ኣብዛ ጸወታ ብፍሉይ ደሚቖም እዮም። ኣባል ሃገራዊት ጋንታ ኤርትራ ኣማኑኤል ገብረዝጋብሄር ብዝፈጸሞ መጥቃዕቲ ንተቐዳደምቲ ማሕዲግ ብምኻድ ናይ 1 ደቂቕን 53 ካልኢትን ግዜ ፍልልይ ኣንጺፉ ንውድድሩ ብ3 ሰዓትን 56 ደቂቕን 29 ካልኢትን ቀዳማይ ኮይኑ ብምዛም ሻምፒዮን ኣፍሪቃ 2018 ኮይኑ። ኤርትራዊ መትከል ኢዮብ ካብ ኣማኑኤል 1 ደቂቕን 53 ካልኢትን ድሒሩ ካልኣይ ደረጃ ብምሓዝ ተሸላሚ ብሩር መዳልያ ክኸውን እንከሎ፣ ኣልጀርያዊ ዓዘዲን ላቓብ ካብ መትከል ግዜ ከይከሰረ ሳልሳይ ተርታ ብምሓዝ ናብ ፖድየም ደይቡ። ካልኦት ኤርትራውያን ተቐዳደምቲ ዘመዝገበዎ ውጽኢት ምስ እንምልከት፣ መኽሰብ ድበሳይ ራብዓይ፣ ሄኖክ ሙሉብርሃን ሻብዓይ፣ ተስፎም ዕቕባማርያም መበል 20፣ ሳይሞን ሙሴ መበል 25 ተርታ ብምሓዝ ንውድድሮም ክፍጽሙ እንከለዉ፣ ቤሮን ተሾመን ኤልያስ ኣፈወርቅን ግን ንውድድሮም ክፍጽሙ ኣይከኣሉን። ኣብ ናይ ትሕቲ 23 ዓመት ሩዋንዳዊ ዮሴፍ ኣሮርያ ብሉጽ መንእሰይ ተባሂሉ ወርቂ መዳልያ ክሽለም እንከሎ፣ ኤርትራዊ ሄኖክ ሙሉብርሃን ካልኣይ ብምዃን ተሸላሚ ብሩር መዳልያ ኮይኑ። ሩዋንዳዊ ዲድየር ሙንያንዛ ከኣ ተሸላሚ ነሓስ መዳልያ ኮይኑ ናብ ፖድዮም ደይቡ። ብሓፈሻ ሃገራዊት ጋንታ ኤርትራ ኣብዚ ውድድር ብዝተፈላለዩ መዳልያታት ሕልፊ ኩለን ሃገራት ናይዚ ኣህጉር ኣንጸባሪቓ እያ። ኣብ ናይ ትማሊ ውድድር ጥራይ ኣብ ናይ ደቂ ተባዕትዮ ትሕቲ 19 ዓመት ካብ ቀዳማይ ክሳብ ሳልሳይ ደረጃ ብምእታው ንዝተዳለወ መዳልያታት ብምልኡ ክትሓፍሶ ከላ፣ ኣብ ናይ ደቂ ኣንስትዮ ትሕቲ 19 ዓመት እውን ብተቐዳዳመይቲ ደሴት ኪዳነ ወርቂ ብምርካብ ኣንጸባሪቓ እያ። ዓበይቲ ደቂ ኣንስትዮ ኣብ ዘካየድኦ ጸወታ እውን ሃገራዊት ጋንታ ኤርትራ ብተቐዳደምታ ብስራት ገብረመስቀልን ሞሳና ደበሳይን ወርቅን ነሓስን መዳልያታት ክትረክብ ክኢላ እያ። እዛ ሃገራዊት ጋንታ ረኺባቶም ዘላ መዳልያታት ምስ እንምልከት፣ 10 ወርቂ መዳልያታት፣ ሰለስተ ብሩር፣ ከምኡ ኸኣ ሰለስተ ነሓስ፣ ብጠቕላላ 16 መዳልያታት ሓፊሳ ኣላ። ክቡራት ተዓዘብቲ፣ ንምሉእ ትሕዝቶ ናይዚ ውድድር ኣብ ናይ ሰሉስ ዝቐርብ መደብ ስፖርት ተኸታተሉ። ኣብ ፒዮንግቾንግ ደቡብ ኮርያ ኣብ ዝካየድ ዘሎ ናይ ሓጋይ ኦሎምፒክ ንኤርትራ ወኪሉ ዝወዳደር ዘሎ መንእሰይ ሻኖን ኦግባኒ ኣበዳ ኣብ ናይ ትማሊ ሰንበት ኣብ ዘውግሐ ለይቲ ውድድሩ ኣካይዱ። ኣብዚ ስሙያት ኣትለታት ዝወዳደርሉ ናይ ጂላን ስላሎም ዝተባህለ ዓይነት ውድድር፣ ሻኖን ካብ ዕዉት ናይዚ ውድድር ዝኾነ ኣውስትርያዊ ብ21 ካልኢታት ድሒሩ መበል 58 ተርታ ሒዙ ንውድድሩ ፈጺሙ ኣሎ። ወዲ 22 ዓመት ኣትለት ሻኖን ኣብ በኹሪ ሱታፌኡ ነዚ ደረጃ ብምብቅዑ ንመጻኢ ተስፋ ካብ ዘለዎም ኣትለታት ናይዚ ዓውዲ ምዃኑ ተንተንቲ ናይዚ ውድድር ገሊጾም። ኣትለት ሻኖን ዝመጽእ ሓሙስ እውን ኣብ ካልእ ውድድር ክጽመድ እዩ። ኤርትራውያን ተቐዳደምቲ ክለብ ዳይመንሽን ዳታ መርሃዊ ቅዱስን ናትናኤል ብርሃነን ዝሳተፍዎ ዘለዉ ዙር ዖማን 2018 ትማሊ ሰንበት ተዛዚሙ። ኣብዛ ናይ መወዳእታ መድረኽ ተቐዳደምቲ ናይ 135.5 ኪሎ ሜተር ዝርሕቐት ውድድር ክሽፍኑ እዩ ተሰሪዑ ኣሎ። ኣብ ሰዓት ከኣ 42.46 ኪሎ ሜተር እናረገጹ እዮም ንውድድሮም ኣካይዶም። ዳርጋ ኩሎም ተቐዳደምቲ ብሓንሳብ እዮም ቅጽበታዊ ውድድር ኣካይዶም። ተቐዳዳማይ ክለብ ኢማራት ኖርዌጃዊ ኣሌክሳንደር ክሪስቶፍ ንውድድሩ ብ3 ሰዓትን 11 ደቂቕን 29 ካልኢትን ብምፍጻም ዕዉት ናይዛ መድረኽ ክኸውን እንከሎ፣ ናይ ቪታል ኮንሰፕት ብሪያን ኳርድ ካልኣይ፣ ናይ ትረክ ሴጋፍሬዶ ጃካሞ ኒዞሎ ከኣ ሳልሳይ ኮይኑ ንውድድሩ ፈጺሙ። ኤርትራውያን ተቐዳደምቲ ክለብ ዳይመንሽን ዳታ ዝሓዝዎ ደረጃ ምስ እንርኢ፣ መርሃዊ ቅዱስ ካብ ዕዉት ግዜ ከይከሰረ መበል 20 ተርታ ክሕዝ ከሎ፣ ናትናኤል ብርሃነ ብተመሳሳሊ ግዜ ከይከሰረ መበል 49 ደረጃ ብምሓዝ ንውድድሩ ዛዚሙ። ተቐዳዳማይ ክለብ ኣስታና ኣሌክሲ ሉታሴንኮ ንዙር ዖማን 2018 ብ22 ሰዓትን 49 ደቂቕን 50 ካልኢትን ክዕወተሉ እንከሎ፣ ወዲ ጋንትኡ ኣንገል ሚጌል ሎፐዝ 11 ካልኢት ድሒሩ ካልኣይ፣ ተቐዳዳማይ ክለብ ባሕሬን መሪዳ ጎርካ ኢዛየረ 28 ካልኢት ድሒሩ ሳልሳይ ደረጃ ሒዙ ናብ ፖድየም ደይቡ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ካብ ዕዉት 1 ደቂቕን 49 ካልኢትን ድሒሩ ታሽዓይ ደረጃ ብምሓዝ ንውድድሩ ምስ ቀዳሞት 10 ኮይኑ ክዛዝም እንከሎ፣ ወዲ ጋንትኡ ናትናኤል ብርሃነ ካብ ዕዉት 5 ደቂቕን 45 ካልኢትን ድሒሩ መበል 23 ደረጃ ሒዙ ንውድድሩ ፈጺሙ። ብነጥቢ ኣውስትራልያዊ ተቐዳዳማይ ክለብ ካቱሻ ኣልፓሲን ናታን ሃስ 38 ነጥቢ ብምእካብ ተዓዊቱ ኣሎ። ኣብ ናይ መንእሰያት ተቐዳዳማይ ክለብ ኣስታና ኣንገል ሎፐዝ ብ22 ሰዓትን 50 ደቂቕን ሓደ ካልኢትን ክዕወት ከሎ፣ ናይ ዋንቲ ክሪስቲያን ኤኪንግ 1 ደቂቕን 13 ካልኢትን ድሒሩ ካልኣይ፣ መርሃዊ ቅዱስ ከኣ 1 ደቂቕን 18 ካልኢትን ሳልሳይ ብምዃን ንውድድሩ ዛዚሙ ኣሎ። ክለብ ኣስታና ንዙር ዖማን 2018 ብጋንታ ብ68 ሰዓትን 33 ደቂቕን 26 ካልኢትን ቀዳመይቲ ኮይና ክትዕወተሎም እንከላ፣ ክለብ ዳይሜንሽን ዳታ ካብዛ ክለብ ብ9 ደቂቕን 39 ካልኢትን ድሒራ ኣብ ታሽዓይ ደረጃ ተቐሚጣ ንውድድራ ፈጺማ ኣላ። ክቡራት ተዓዘብትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።